سلام زخبركم سمعتنا نلومي مقتلتا حمشي كفالن ناي موداتان اقدس علتاتنا حيزنا لكم قريبنا زلنا سناي مكتتال عام تغلتشحن عصر جعتن حدا تري ጉጅለ ኢትዮጵያ ዶክተራት ኣብ ኤርትራ ነፃ አገልግሎት ሕክምና ሂቡ حدا تري ድምፂ ሓፋሽ ኤርትራ መበል 40 ዓመት ምስራታ ጸንቢላ شمونت تري መስመር መጓዓዝያ ምድሪ ኦሞ ሓጀር ሕመራ በወቅዕ ተኸፊቱ ሰለስተ ለካቲት ኤርትራዊ ሩሲያዊ አሌክሳንደር ፑሽኪን መበል 180 ዓመቱ ኣብ ኣስመራ ተዘኪሩ 15 ለካቲት ኤርትራውያን ሰልጠኛታት ሰላም ኢትዮ ኤርትራ ንምጽንባል ኣብ ኢትዮጵያ ምርኢት ኣቅሪቦም 19 መጋቢት ልኡኽ ኤርትራ ኣብ ሃርጌሳ ኢትዮጵያ ሶማሊላንድ ናይ ስራሕ ዑደት ፈጺሙ 12 ሚያዝያ ናይራብ ድምፃዊ ኤርትራዊ ኣሜሪካዊ ኤርሚያስ ዳዊት ብዝገበሮ ኣበርክቶ ስሙ ኣብ መዝገብ ባይቶ ኣሜሪካ ክሰፍር ተወሲኑ 5 ግንቦት ኣብ ከረን ጥንታዊ ቅርስታት ኣብ ዩኔስኮ ንምምዝጋብ ንጥፈታት ተጀሚሩ 14 ግንቦት ኣብ መንጎ ኣገልግሎት ቴሌቪዥን ኤርትራን ማዕከን ዜና ራሻ ቱዳይን ናይ ምትሕግጋዝ ውዕል ተኸቲሙ 19 ግንቦት መጽሓፍ ክልተ ቅነ ኣብ ድፍዓት ብቋንቋ ጀርመን ተተርጊማ ሓደ ሰነ ሓይሊ ኣየር ኤርትራ ብዝተፈላለየ ዓውዲ ዘሰልጠኖም 250 ኣባላት ኣመሪቑ 12 ሰነ ሃገራዊ መዓልቲ ፌስቱላ ኣብ መንደፈራ ተዘኪራ 13 ሰነ መንእሰያት ሃገራት ምብራቕ ኣፍሪካ ኣብ ኣስመራ ብዛዕባ ሰላምን ጸጥታን ክፍለ ኣህጉሮም ዘትዩ 18 ሰነ ኤርትራን ኢትዮጵያን ዝኸተምኦ ታሪኻዊ ስምምዕ ሰላምን ምሕዝነትን ሽልማት ላክሰምበርግ ተሸሊመን 27 ሰነ ተምሃሮ ካልኣይ ደረጃ ዝሳተፍዎ ወፍሪ ክረምታዊ ልምዓት ልዕሊ 1 ሚልዮን ገረብ ክትከል ምዃኑ ተሓቢሩ 6 ሓምለ ኣብ ኤርትራ ልዑል ማሕበረ ቁጠባዊ ኣገዳስነት ዘለዎም ጽርግያታት ተሃኒጹ 11 ሓምለ ኤርትራ ኣብ ዞባዊ ምዕባለን ንምምካት ሽበራት ተሳቲፋ 19 ሓምለ ቀዳማይ ሚኒስትር አብይ ኣሕመድ ኣብ ኤርትራ ምብጻሕ ስራሕ ፈጺሙ 3 ነሓሰ ጽንብል ብሩራዊ ኢዮቤል ኣብ ሰባ ብምዕሩ ኣገባብ ተጸንቢሉ 16 ነሓሰ ብደረጃ ሃገር ወፍሪ ክታበት ሕማም አንቅጺ ክካየድ ምዃኑ ሚኒስትሪ ጥዕና ኣፍሊጡ 27 ነሓሰ ኣብ ኣተዓቓቕባ ብራናታትን ንዋየ ቅዱሳንን ዝምልከት ትምህርቲ ተዋሂቡ 4 መስከረም ኤርትራ ኣብ ዋዕላ ምምካት ምድረ በዳነት ተሳቲፋ 16 መስከረም ሃገራዊ ወፍሪ ክታበት ጸረ ሕማም አንቅጺ ብወግዕ ተበጊሱ 21 መስከረም ኣብ ኤርትራ ቁጽሪ ሓራምዝ ብተዓጻጻፊ ይውስኽ ከም ዘሎ በዓል መዚ ኣግራብን እንስሳን ዘገዳም ኣፍሊጡ 17 ታሕሳስ ጉጅለ ባህሊ ኢትዮጵያ ባህላዊ ምርኢት ንምቕራብ ኣስመራ ኣትያ 27 ታሕሳስ ፕሬዚደንት ኢሳያስ ንሓድሽ ህንጻ ኤምባሲ ኤርትራ ኣብ ኢትዮጵያ ንምስራሕ እምነ መሰረት ኣንቢሩ عامة 2020 4 ጥሪ ኤርትራ ዞባ ውድድር ኩዕሶ መርበብ ገማግም ባሕሪ ኣንጊዳ 8 ጥሪ ቻይናውያን ሓኻይም ዓይኒ ን250 ዜጋታት ኣገልግሎት መብጻሕቲ ዓይኒ ኣካይዶም 17 ጥሪ ሃገራዊ ትካል ሕርሻዊ ምርምር ሓልሓለ ኣብ ኣዝርእቲ ዝገበሮ ምምሕያሽ ብሓረስቶት ጽቡቕ ተቐባልነት ረኺቡ 22 ለካቲት ኤርትራ ኣብ 10 ኣኼባ ዓለማዊ መድረኽ ከተማታትን ምኽታምን ተሳቲፋ 24 ለካቲት ልዕሊ 100 ዓመት ዝቐጸለ ምስሕሓብ ዓድታት ሊባንን ሓበላን ብዕርቂ ደቂሱ 28 ለካቲት ኩባንያ መጓዓዝያ ሓራት ብዝኸፈቱ ሓደሽቲ መስመራት ህዝቢ ሓጎስ ገሊጹ 29 ለካቲት ዲጋ ጋሕቴላይ 95 ሚእታዊት ካብ ቀንዲ ህንጻዊ ስራሓቱ ተዛዚሙ 3 መጋቢት ናትናኤል ተስፋጽዮን ብሉጽ ናይ ግዜ ተቐዳዳማይ ጎብለል ሩዋንዳ ኮይኑ ኣብ 2010 ዳንኤል ተክለ ሃይማኖት ኣብ 2019 ድማ ምርሃዊ ቅዱስ ተዓዊቶምሉ ነይሮም 12 መጋቢት መበል 45 ዓመት ህልቂት ጸላም ሰንበት ኣብ ኦርደት ተዘኪሩ 20 መጋቢት ጽፉፍ ስርዓት ሓበሬታ ኣብ ትግባረ መደባት ልምዓት ውሳኔታት ንምሃብ ልዑል ኣበርክቶ ከም ዘለዎ ተገሊጹ 21 መጋቢት ኣብ ኦርደት 200 ኩንታል ብጸረ ባልዕ መድሃኒት ዝተበከለ ኮሚደረ ከም ዝተጓሕፈ ሚኒስትሪ ሕርሻ ሓቢሩ 17 ጥቅምቲ ኤርትራ ባህርያውን ሰብ ሰርሖም ብድሆታት ሕርሻ ንምምካት ኣብ ምርብራብ ከም ትርከብ ተሓቢሩ 8 ታሕሳስ መበል 50 ዓመት ህልቂት ዖናን በስኪደራን ተዘኪሩ 15 ታሕሳስ ኣብ ኤርትራ መጠን መልከፍቲ ሕማም ቲቢ እናንቆልቆለ ከም ዝመጸ ተሓቢሩ ዓመተ 2021 6 ሚያዝያ ውስን ስሩዕ በረራታት ካብን ናብን ዱባይን ኣዲስ ኣበባን ኣብ መፋር ቁርሒ ሚያዝያ ክጅምር ምዃኑ ሚኒስትሪ መጓዓዝያ መራኸቢያትን ኣፍሊጡ 6 ሚያዝያ ብምክንያት ኮቪድ-19 ኣቋሪጹ ጸንሐ ሕትመት ጋዜጣታት ኣብ ሰሙን 3 ግዜ ዝርጋሕ ምዃኑ ጋዜጣ ሓዳስ ኤርትራ ሓቢራ 10 ሚያዝያ ሚኒስትሪ ሕርሻ ልዕሊ 170,000 መጎጎ ኣድሓነት ናብ መላእ ሃገር ዘርጊሑ 18 ግንቦት ሸፈነ ኣገልግሎት ቴሌፎን 9 ሚእታት በፂሑ 8 ግንቦት ኤርትራውያን ኣብ ዓባይ ብሪጣንያን ኣሜሪካን ዘይሕጋዊ እገዳ ኤውሮጳዊ ሕብረት ንምቋም ሰልፍታት ኣካይዶም 11 ግንቦት ናሆም ዘርኣይ ኣብ ዙር ሩዋንዳ ሳልሳይ ደረጃ ብምውፃእ ብሉጽ ተቐዳማይ ኮይኑ 12 ግንቦት
كوليج حرش حمل مالو عم تفتات حرشان أنتوتاونتون أبركتو يقبر كم زلت حبيرو 14 جنبوت بوتو أبونا كيرلس حمشاي باتريارك أرثوذكس توهدو بيتا كريستيان إيرترا بمخانتا مريزهم 15 جنبوت بريزيدنت إسياسن بريزيدنت ألفا كوندن أم مدنفع كلتا أو زمدناتات زتيهم 19 جنبوت نمعبال أقلقلوت هزباو موقع عزيال على 13 أوتوبسات أو هيت 3 عمتات أتين 23 جنبوت منقست إيرترا على 5 مليون أفان سدرابيت سوات دبس كفيلو 1 سنة منستر حرشا نأبنتها ودهساس أنبتا حرستا سعيد صالح عقل أفلتو هيبو زخبركم سمعتنا نلومي أوش 3 عامتات تفتصمو أقدست فتصاميلات أدالينا لكم زنبرنا حمشي كفالنا يموداتان أبس فتيمنا لنا أبكال بتمساسالك سان الرغب أدالوتنا قربتن فيدال جبريوت فيروز موسى نكساسي برهانن جرماي منقستون أريام قويتو من بحبارينا سلام